ካብ ስቱድዮ ዜና ኤሪ ቲቪ ዕዙዝ ሰላምታና ተቐበሉ ዝኸበርኩም ተዓዘብትና፣ ከመይ ትውዕሉ? ንሎሚ ሶኒ 11 ጥሪ ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ንፍልም ኣሎና። ንምክትታልኩም ብኽብሪ ዝዕድም ሻም ተወልደ። ፈለማ ቀንዲ ርእስታቱ። ኣብ ንኡስ ዞባ ሓጋዝ ዝተዋደደ ማሕበራዊ ኣገልግሎታት ኣብ ርግኣት መነባብሮ ዜጋታት ልዑል ኣበርክቶ ይገብር ኣሎ። ፈጻሚት ጉዳያት ኤምባሲ ኤርትራ ኣብ ስዑድያ ንሓለፍትን ወከልትን ሃገራውያን ውዳቤታት ሰሚናር ኣካይዳ። ኣብ ንኡስ ዞባ ማእከል ደንካልያ ዝርግሐን ተጠቃምነትን ማሕበራዊ ኣገልግሎታት ዝምስገን ገስጋስ የመዝግብ ኣሎ። ኣብ ሪፐብሊክ ማእከላይ ኣፍሪቃ ኣብ ዝተወልዐ ግጭት ልዕሊ 30,000 ዜጋታት ተሰዲዶም። መንግስቲ ኣሜሪካ ዲፕሎማሰኛታት ሃገሩ ምስ ሰበ ስልጣን ደሴት ታይዋን ከይራኸቡ ንዝኽልክል ማሕንቆታት ኣልዒልዎ። ስብርባር ነፋሪት ኢንዶኔዥያ ኣብ መዓሙቕ ማያት ደሴት ጃቫ ከም ዝተረኽበ ተገሊጹ። ኣብ ንኡስ ዞባ ሓጋዝ ዝተዋደደ ማሕበራዊ ኣገልግሎታት ኣብ ርግኣት መነባብሮ ዜጋታት ልዑል ኣበርክቶ ይገብር ኣሎ። ወኪል ኤሪና ሰመረ ኢዮብ ንዘዳለዎ ጸብጻብ ኣርሴማ ኣስመሮም ከተቕርቦ እያ። ኣብ ንኡስ ዞባ ሓጋዝ ዝተዋደደ ማሕበራዊ ኣገልግሎታት ብሓፈሻ፣ ትምህርቲ፣ ጥዕና፣ ማይን መጓዓዝያን ድማ ብፍላይ ኣብ ርግኣትን ምምሕያሽን መነባብሮ ዜጋታት ልዑል ኣበርክቶ ይገብር ኣሎ። ኣካያዲ ስራሕ ምምሕዳር እቲ ንኡስ ዞባ ኣቶ ተኽለሃይማኖት ሙሳኤል ምስ ኤሪና ኣብ ዝገበሮ ቃለ መሕትት፣ ምዕሩይ ኣገልግሎት ትምህርቲ ንምርግጋጽ ብዝተኻየደ ጻዕሪ፣ ካብ መዋእለ ህጻናት ክሳብ ካልኣይ ደረጃ ዝተዘርግሓ 29 ኣብያተ ትምህርቲ ከም ዘለዋ፣ ብኡ መጠን ድማ ተሳታፍነት ኣብ መኣዲ ትምህርቲ ዝምስገን ምዃኑ ገሊጹ። ንኣገልግሎት ጥዕና ብዝምልከት ድማ፣ ሓደ ኮማዊ ሆስፒታል፣ ከምኡውን ሽዱሽተ መደበራትን ክልተ ነቑጣታትን ኣገልግሎት ይህባ ከም ዘለዋ፣ ህዝቢ ድማ ብቐረባ ተጠቃሚ ኮይኑ ምህላዉ ኣቶ ተኽለሃይማኖት ኣብሪሁ። ልዕሊ 85 ሚእታዊት ካብ ነበርቲ ውሑስን ጽሬቱ ዝተሓለወን ማይ ክሰትዩ እኳ እንተበቕዑ፣ ኣብ ምሕደራ ማይ ዝረአ ሸለልትነትን ሳዕቤናቱን፣ ከምኡውን ዘይምጥርናፍ ገለ ዓድታት፣ ነቲ ኣገልግሎት ብኣሉታ ይጸልዎ ከም ዘሎ ብምሕባር፣ ቅርጡው ስርዓተ ምሕደራን ኣተሓሕዛን ክዝውተር ኣዘኻኺሩ። ኣገልግሎት መጓዓዝያ ንምውሓስ ብዝተሰላሰለ ስራሕ ድማ፣ ካብን ናብን ሓጋዝ ከረን፣ ሓጋዝ ዓደርደ፣ ሓጋዝ ኣቑርደት፣ ሓጋዝ መንሱራ፣ ሓጋዝ ሓሽሻይ መስመራት ተኸፊቶም ዝምስገን ኣገልግሎት ክህቡ እንከለዉ፣ ካብ ግላስ ብኣሸራ ኣቢሉ ናብ ዓዲ ኣረይ፣ ሸበቕ፣ ዓድ ዑመር ክሳብ ምምሕዳር ከባቢ ጉላ ዘሎ መስመር ብህዝባዊ ወፈራታት ይጽገን ስለ ዘሎ፣ እተን ዓድታት ተጠቀምቲ ክኾና ይስራሕ ከም ዘሎ ብተወሳኺ ኣብሪሁ። ኣካያዲ ስራሕ ምምሕዳር ንኡስ ዞባ ሓጋዝ ኣቶ ተኽለሃይማኖት ሙሳኤል ኣብ መወዳእታ፣ ኣገልግሎታት ኤሌክትሪክን ተንቀሳቓሲ ቴሌፎንን ምስፋሕ ካብ ቀንዲ መደባት 2021 ምዃኑ ኣነጺሩ። እዚ ከምዚ ኢሉ እንከሎ፣ ምምሕዳር ንኡስ ዞባ ሓጋዝ ኣብ ዘካየዶ ገምጋም ትግባረ መደባት ልምዓት፣ ኣብ ምፍዋስ ማይ ኩዖታትን ምዝላይ ናይ ሕርሻ መሬትን ዝተሰላሰለ ህዝባዊ ወፈራታት፣ ኮም ዝመርሖ ሓባራዊ ከባብያዊ ጽሬት ንምትእትታው ዝተዓመ ውጽኢታዊ ስራሕ፣ ከምኡውን ኣልማዕቲ ጀራዲን ቀረብ ዕዳጋታት ንምውሓስ ዘካይድዎ ዘለዉ ጻዕሪ ተሞጒሱ። ፈጻሚት ጉዳያት ኤምባሲ ኤርትራ ኣብ ንግስነት ስዑድ ዓረብ ወይዘሮ ወይኒ ገረዝግሄር ብ8 ጥሪ ንሓለፍትን ወከልትን ሃገራውያን ውዳቤታት ኣብ ሪያድ ሰሚናር ኣካይዳ። ወይዘሮ ወይኒ ንህልው ኩነታት ሃገርናን ምዕባለታት ዞባናን ዝምልከት ሰፊሕ መብርሂ ድሕሪ ምሃብ፣ ነፍሲ ወከፍ ሓድሽ መድረኽ ናቱ ዕድላትን ብድሆታትን ስለ ዘለዎ፣ ነፍሲ ወከፍ ዜጋ ንዕኡ ዝበቅዕ ንቕሓትን ትኩርነትን ከጥሪ ከም ዝግባእ ገሊጻ። ንኹነታት ለበዳ ኮሮና ቫይረስን ጽልውኡ ኣብ መነባብሮ ኣብ ውሽጥን ወጻእን ዝነብሩ ዜጋታትን፣ ከምኡ እውን ነቲ ለበዳ ንምግታእ ብህዝብን መንግስትን ዝተኻየደን ዝቕጽል ዘሎን መኸተ ብዝምልከት እውን መግለጺ ዝሃበት ወይዘሮ ወይኒ፣ ኣብ ስዑድያ ዝነብሩ ዜጋታት ነቲ ለበዳ ንምምካት ንወገናቶም ንዝገበርዎ ኣበርክቶ ሞጒሳ። ንቆንስላዊ ኣገልግሎት ብዝምልከት ድማ፣ ብሰንኪ ቅጥዕታት ምክልኻል ኮቪድ-19 ስለ ዝተጸልወ፣ ምስቲ ናይ 2019 ክነጻጸር እንከሎ ብ37 ሚእታዊት ከም ዝጎደለ ሓቢራ። ኣብ መወዳእታ ድማ ካብ ተሳተፍቲ ኣብ ዝቐረበ ሕቶታትን ርእይቶታትን ምላሽ ሂባ። ኣብ ደቡባዊ ቀይሕ ባሕሪ ንኡስ ዞባ ማእከል ደንካልያ ዝርግሐን ተጠቃምነትን ማሕበራዊ ኣገልግሎታት ንምርግጋጽ ኣብ ዝሓለፈ ዓመታት ዝተገብረ ወፍሪ ዝምስገን ገስጋስ ከም ዘመዝገበ ተሓቢሩ። ወኪል ኤሪና ኣሕመድ ዳኒ መሓመድ ንዘዳለዎ ጸብጻብ ፍርቱና ዓንዶም ከተቕርቦ እያ። ኣብ ደቡባዊ ቀይሕ ባሕሪ ንኡስ ዞባ ማእከል ደንካልያ፣ ዝርግሐን ተጠቃምነትን ማሕበራዊ ኣገልግሎታት ንምርግጋጽ ክካየድ ዝጸንሐ ጻዕሪ ዝምስገን ገስጋስ የመዝግብ ከም ዘሎ፣ ኣካያዲ ስራሕቲ ንኡስ ዞባ ኣቶ ኣደም ዓብደላ ሓቢሩ። ንኤሪና ኣብ ዝሃቦ ሓበሬታ፣ ኣቶ ኣደም፣ ኣብ ዝሓለፈ ናይ ናጽነት ዓመታት ፋሕ ኢሉ ዝነብር ዝነበረ ህዝቢ ኣብ ሸውዓተ ምምሕዳራት ከባብን 25 ዓድታትን ብምጥርናፉ፣ ብቐረባ ተጠቃሚ መሰረታዊ ኣገልግሎት ክኸውን ከም ዝበቕዐ ገሊጹ። ዝተማልአ ኣገልግሎታት ንምውዳድ፣ ኩነታት ኣየር፣ ጂኦግራፋዊ ኣቀማምጣን ዘይጥጡሕ ጽርግያን ካብቶም ዓበይቲ ብድሆታት እኳ እንተነበሩ፣ ብዝተኻየደ ዘይሕለል ጻዕሪ ኣድማዒ ስራሕ ከም እተዓመ ዝጠቐሰ ኣቶ ኣደም፣ ቅድሚ ናጽነት ብዘይካ ኣብ ዕዲ ዝነበረት ሓንቲ ናይ መባእታ ቤት ትምህርቲ፣ ኣብ ካልእ ከባቢ ትካል ትምህርቲ ከም ዘይነበረ ብምሕባር፣ ኣብዚ እዋን እዚ 12 ናይ መባእታ፣ ክልተ ናይ ማእከላይ ደረጃ፣ ሓንቲ ናይ ካልኣይ ደረጃ ኣብያተ ትምህርቲ፣ ከምኡውን ኣርባዕተ መዋእለ ህጻናት ከም ዘለዋ ኣብሪሁ። ብጠቕላላ ኣብዘን 19 ትካላት ትምህርቲ ዘሎ ተሳታፍነት ዜጋታት ዘተባብዕ ምዃኑ ብምሕባር፣ ተሳታፍነት ደቂ ኣንስትዮ ኣብ መባእታ 26 ሚእታዊት፣ ኣብ ማእከላይ ደረጃ 11 ሚእታዊት፣ ኣብ ካልኣይ ደረጃ ድማ 9 ሚእታዊት ብምዃኑ ግን ገና ውሁድ ጻዕሪ የድሊ ከም ዘሎ ኣስሚሩሉ። ኣቶ ኣደም ኣስዒቡ፣ ኣብ ጽላት ጥዕና ብዝተገብረ ወፍሪ እውን ቁጽሪ ትካላት ጥዕና ብ150 ሚእታዊት ከም ዝዓበየ፣ ጎኒ ጎኑ ዝተኻየደ ጥዕናዊ ጎስጓሳት ድማ ኣብ ምብራኽ ንቕሓት ዓቢ ኣስተዋጽኦ ስለ ዝገበረ፣ ተጠቃምነት ህዝቢ ዝምስገን ምዃኑ ኣፍሊጡ። ምንጭታት ማይ ንምውሓስ ብዝተዓመ ስራሕ እውን፣ ሸውዓተ ብጸሓያዊ ጸዓት፣ 15 ከኣ ብናይ ኢድ ፖምፓ ዝሰርሕ ፕሮጀክትታት፣ ከምኡውን 14 ትሕተ ባይታዊ ባስካታት ብምውዳዱ፣ ነበርቲ ኣብ ቀረብ ጽሩይ ዝስተ ማይ መስተርሆ ከም ዝረኸቡ ብምሕባር፣ ኣብ ገማግም ባሕሪ ናይ ዘለዋ ዓድታት ዕዲ፣ ካሩምን ኣቡልን ጸገም ማይ ንምፍታሕ ይስራሕ ከም ዘሎ ገሊጹ። ፕረዚደንት ሃገራዊ ማሕበር ደቂ ኣንስትዮ ኤርትራ ወይዘሮ ተኽኣ ተስፋሚካኤል ኣብ ኤሮጳ ንዝርከባ ኣባላት ማሕበር ብማንዛ ሰሚናራት ኣካይዳ። ኣብቲ ካብ 23 ታሕሳስ 2020 ክሳብ 5 ጥሪ 2021 ንኣካየድቲ ኣካላት ዞባ ኤሮጳ፣ ቦርድ፣ ንኡስ ጨናፍርን ከተማታትን ዝተኻየደ ሰሚናራት፣ ፕረዚደንት ሃማደአ ኣብ ተራ ማሕበርን ኣባላቱን ኣብ መደባት ልምዓትን ምኹስኳስ ክብርታትን ሰፊሕ መብርሂ ሂባ። ኣብቲ ካልኦት ዕዱማትን ዝተሳተፍዎ ብማንዛ ዝተኻየደ ሰሚናር፣ ወይዘሮ ተኽኣ፣ ደቂ ኣንስትዮ ከምቲ ኣብ ምምጻእ ናጽነት ተሳትፎአን ኣብ ምኽባር ልኡላውነትን ልምዓታዊ መኸተን ኣድማዒ ምንባሩን ምህላውን ብምሕያል፣ ኣብ መስርሕ ምስግጋር ማሕበራዊ ለውጢ ብዝሓየለ ኣወዳድባ ክነጥፋ ኣዘኻኺራ። ከም ሃገር እንውንኖም ዓበይቲ ጸጋታት፣ ስኒት፣ ሓድነትን ሰላምን ንምዕቃብን ንምድንፋዕን፣ ተራ ዜጋታት ብሓፈሻ ናይ ደቂ ኣንስትዮ ድማ ብፍላይ ወሳኒ ምዃኑ ዝጠቐሰት ፕረዚደንት ሃማደአ፣ ማሕበር ኣብ ምስራጽ ሃገራውነትን ምብራኽ ንቕሓትን ኣብ ዘሰላስሎ ንጥፈታት ተራ ኣባላት ክሕይል ከም ዝግባእ ኣስሚራትሉ። ሚኒስትሪ ሕርሻ ኣብ ንኡስ ዞባታት መንደፈራን እምኒ ሓይልን ኣስታት 20,000 ጨቓዊት ንጽጉማት ስድራ ቤታት ዓዲሉ። ወከልቲ ኤሪና ፊሊሞን ትካቦን ሰናይት ፍስሃየን ዘዳለዎ ጸብጻብ ዮናስ ኣብርሃም ከቕርቦ እዩ። ሚኒስትሪ ሕርሻ ናይ ሓደ ወርሒ ዕድመ ዘለዎም ኣስታት 1 ሚልዮን ጨቓዊት ብርትዓዊ ዋጋ ን40,000 ስድራ ቤታት ክዕድል ብዘውጽኦ ውጥን መሰረት፣ ኣብ ዞባ ደቡብ ንኡስ ዞባታት መንደፈራን እምኒ ሓይልን ን796 ስድራ ቤታት ኣስታት 20,000 ናይ ገደና ጨቓዊት ተዓዲለን። እተን ንሓንቲ ብሕሳብ 15 ናቕፋ ዝተዓደላ ጨቓዊት ንነፍሲ ወከፍ ስድራ 25 ኮይነን፣ ኣብ ንኡስ ዞባ መንደፈራ 600፣ ኣብ ንኡስ ዞባ እምኒ ሓይሊ ድማ 196 ስድራ ቤታት ተጠቀምቲ ከም ዝኾና ወኪል ኤሪና ሓቢሩ። ኣብ ቤት ጽሕፈት ሕርሻ ንኡስ ዞባ እምኒ ሓይሊ ክኢላ ምርባሕ ደርሁ መንእሰይ ኤልሳ ክፍለ ኣብ ዝሃበቶ ሓበሬታ፣ ቀንዲ ዕላማ ናይዚ መደብ ስድራ ቤታት ብሓፈሻ ኣብ ገጠር ንዝርከባ ድማ ብፍላይ ብዓቕመን ከመሓድረን ዝኽእላ ናይ ገደና ጨቓዊት ብርትዓዊ ዋጋ ብምቕራብ፣ ውሕስነት ቀረብ እንቃቕሖን ስጋን ንምርግጋጽን መነባብሮአን ንምምሕያሽን ምዃኑ ብምጥቃስ፣ ካልኣይ ገጽ መስርሕ ምዕዳል ኣብ ዝቕጽል ኣዋርሕ ከም ዝካየድ ሓቢራ። እተን ጨቓዊት ብዓሌት ዝተመርጻን ምስ ክሊማ ናይቲ ከባቢ ዝሳነያን ከም ዝኾና ጠቒሳ ድማ፣ ግቡእ ክንክን እንተተገይሩለን ርቡሕ ምህርቲ ክህባ ከም ዝኽእላ ኣረጋጊጻ። ጨቓዊት ዝተዓደላ ስድራ ቤታት ብወገነን፣ መነባብሮአን ንምምሕያሽ ሚኒስትሪ ሕርሻ ንዝገብሮ ዘሎ ጻዕሪ ብምምስጋን፣ ኣብ ቀጻሊ ኣብ ምፍዋስ ሕማማት ደርሁ ዝውዕል መድሃኒታት ክቕረበለን ዘለወን እምነት ገሊጸን። ብኻልእ ወገን፣ ኣብ ዞባ ማእከል ምምሕዳር ከባቢ ዓዲ ጓዕዳድ፣ ገበርቲ ሰናይ ዘዋጽዎ 105,000 ናቕፋ፣ ብ9 ጥሪ ብምምሕዳር ንዝተለለያ 210 ጽጉማት ስድራ ቤታት ተመቓሪሑ። ዜና ውሽጢ ሃገር ኣብዚ ተዛዚሙ ኣሎ። ክቡራት ተዓዘብትና፣ ድሕሪ እዛ ሓጻር መሰጋገሪት ኣህጉራዊ ዜና ሒዘ ክምለሰኩም እየ። ምሳና ጽንሑ። ኣብ ሪፐብሊክ ማእከላይ ኣፍሪቃ ኣብ ምዝዛም ዝሓለፈ ወርሒ ምስ ዝጠቓንዐ ፕሬዚደንታዊ ምርጫ ብዝተኣሳሰር ብዝተወልዐ ግጭት ንህይወቶም ዝሰግኡ ልዕሊ 30,000 ዜጋታት ናብ ጎረባብቲ ሃገራት ከም እተሰዱ ውድብ ሕቡራት ሃገራት ሓቢሩ። ብመሰረት ሓበሬታ እቲ ውድብ ኣብ ዝሓለፈ ክልተ ሳምንታት ጥራይ ልዕሊ 24,000 ናብ ዴሞክራሲያዊት ሪፐብሊክ ኮንጎ፣ ልዕሊ 4,500 ናብ ካሜሩን፣ ልዕሊ 2,200 ድማ ናብ ጫድ ከም እተሰዱ ክፍለጥ ተኻኢሉ ኣሎ። ብዘይካዚ ካብ 15 ታሕሳስ 2020 ኣትሒዞም ልዕሊ 185,000 ነበርቲ ልዕሊ 25 ምምሕዳራት ከባቢ ኣብ ዝተፈላለየ ሸነኻት እታ ሃገር ብሓፈሻ ኣብ ከተማ ባንጉይ ድማ ብቐንዱ ናብ ዝርከብ መዓስከራት ተመዛበልቲ ከም እተዓቕቡ ዝጠቐሰ ሕቡራት ሃገራት ዓሰርተታት ኣሽሓት ድማ ኣብ ፈቖዶ ጫካን ጣሻን ተሓቢኦም ከም ዘለዉ ገሊጹ። እዚ ከምዚ ኢሉ እንከሎ ፈረንሳ ናብ ሪፐብሊክ ማእከላይ ኣፍሪቃ ነፈርቲ ኲናት ከም ዘዋፈረት ኣፍሊጣ። ፕሬዚደንት ፈረንሳ ኢማኑኤል ማክሮን ኣብ ዝሃቦ ጋዜጣዊ መግለጺ ብጻውዒት መንግስቲ ሪፐብሊክ ማእከላይ ኣፍሪቃን ፍቓድ ኣብቲ ሃገር ዓስኪሩ ዘሎ ዓቃብ ሰላም ሰራዊት ሕቡራት ሃገራትን ናብቲ ሃገር ነፈርቲ ኲናት ከም እተዋፈራን ስርሒት ከካይዳ ጀሚረን ከም ዘለዋን ሓቢሩ። እዚ ዝግለጽ ዘሎ ልፍንቲ መስሪቶም ዘለዉ ዕጡቓት ሓይልታት ብ9 ጥሪ ኣብ ልዕሊ ሰራዊት መንግስትን ዓቃብ ሰላም ሰራዊት ሕቡራት ሃገራትን መጥቃዕቲ ከም ዝኸፈቱ ኣብ ዝቃልሓሉ ዘሎ እዩ። እቲ መጥቃዕቲ ኣስታት 340 ኪሎ ሜተር ካብ ከተማ ባንጉይ ርሒቓ ኣብ እትርከብ ከተማ ቦዋር ከም እተፈጸመ ኣፈኛ እቲ ዓቃብ ሰላም ሰራዊት ኣፍሊጡ። ተቓወምቲ ፖለቲካውያን ሰልፍታት ሪፐብሊክ ማእከላይ ኣፍሪቃ እቲ ብ27 ታሕሳስ 2020 ዝተኻየደ ፕሬዚደንታውን ባይቶኣውን ምርጫታት ብሰንኪ ዝተወልዐ ግጭት ምሉእነት ከም ዘይነበሮ ብምኽሳስ ዳግማይ ክድገም ክጽውዑ እንከለዉ፣ ልዕሊ ክልተ ሲሶ ካብቲ ሃገር ከም ዝቆጻጸሩ ዝግለጹ ሽዱሽተ ተቓወምቲ ሓይልታት ድማ ንመንግስቲ ፕሬዚደንት ፎስቲን ቶውዴራ ብሓይሊ ካብ ስልጣን ንምእላይ ልፍንቲ ከም ዝመስረቱ ይፍለጥ። በዚ ድማ ሪፐብሊክ ማእከላይ ኣፍሪቃ ኣብ ቀረባ ክዓርፍ ናብ ዘይመስል ተወሳኺ ግጭት ሕድሕድ ተሸይማ ከም ዘላ ይግለጽ። መንግስቲ ኣሜሪካ ዲፕሎማሰኛታት ሃገሩ ምስ ሰበ ስልጣን ደሴት ታይዋን ወግዓዊ ዲፕሎማስያዊ ርክባት ከካይዱ ንዝኽልክል ማሕንቆታት ከም ዘልዓሎ ኣፍሊጡ። ጸሓፊ ጉዳያት ወጻኢ ኣሜሪካ ማይክ ፖምፔዮ ብ10 ጥሪ ኣብ ዝሃቦ መግለጺ፣ እቲ ንመንግስቲ ቻይና ንምሕጓስ ተባሂሉ ተተግቢሩ ዝጸንሐ ማሕንቆታት ምልዓሉ ምስ ደሴት ታይዋን ንዘሎ ዝምድና ኣብ ምድልዳል ልዑል እጃም ከም ዝህልዎ ገሊጹ። መንግስቲ ኣሜሪካ ነዚ ስጉምቲ እዚ ከም ዝወሰደ ዝግለጽ ዘሎ፣ ኣምባሳደር ኣሜሪካ ኣብ ሕቡራት ሃገራት ኬሊ ክራፍት ካብ 13 ክሳብ 15 ጥሪ ኣብ ደሴት ታይዋን ዑደት ክትፍጽም ምዃና ኣብ ዝቃላሕሉ ዘሎ እዩ። ስጉምቲ መንግስቲ ኣሜሪካ ነታ ደሴት ታይዋን ዘይትንጸል ኣካሉ ምዃና፣ መንግስቲ ኣሜሪካ ምስታ ደሴት ዝገብሮ በይናዊ ዲፕሎማስያዊ ዝምድናታት ድማ ንፖሊሲ ሓንቲ ቻይና ዝጎሲ ሓደገኛ ስጉምቲ ምዃኑ ብምግላጽ ብትሪ ክኹንኖ ዝጸንሐ መንግስቲ ቻይና ከም ዘቖጥዐ ተገሊጹ። መንግስቲ ቻይና ነዚ ብኣሜሪካ ዝተወስደ ስጉምቲ ተሪር መልሰ ግብሪ ክህበሉ ከም ዝኽእል ምስቲ ጉዳይ ቅርበት ዘለዎም ተንተንቲ ይእምቱ ኣለዉ። ስብርባር ናይታ ብ9 ጥሪ ዝተሰወረት ነፋሪት ኢንዶኔዥያ ኣብ መዓሙቕ ማያት ደሴት ጃቫ ከም እተረኽበ ሰብ መዚ ስርሒት ድሕነት እታ ሃገር ኣፍሊጦም። ጠንቂ እቲ ሓደጋ ንምፍላጥ ሓበሬታ ኣብ ዝምዝግብ ኣካል እታ ነፋሪት ማለት ብላክ ቦክስ መርመራ ይካየድ ከም ዘሎ እቶም ሰበ ስልጣን ገሊጾም ኣለዉ። ሬሳታት ንምርካብ ብዝካየድ ዘሎ ናይ ምድላይ ስርሒት ቁርጽራጽ ኣካላት ሰብ ከም እተረኽበ ተፈሊጡ። እታ 737-500 ዝዓይነታ ናይ መጓዓዝያ ነፋሪት 62 ሰባት ኣሳፊራ ንዘቤታዊ ምንቅስቓስ ኣብ ዝነቐለትሉ እዋን እያ ሃንደበት ካብ ራዳር ተሰዊራ። ኣብ እዋን እቲ በረራ ዝናብ ዝዓብለሎ ሕማቕ ኩነታት ኣየር እኳ እንተነበረ፣ እቲ ሓደጋ ብሰንኪ እርጋን ናይታ ነፋሪት ዝሰዓበ ከይኮነ ከም ዘይተርፍ እዩ ዝእመት ዘሎ። እቲ ሓደጋ ኣብ 2018 ኣብታ ሃገር ድሕሪ ዘጋጠመ 189 ሰባት ዝቐዘፈ ተመሳሳሊ ሓደጋ ዝዓበየ ሰብኣዊ ክሳራ ዘውረደ ምዃኑ እዩ ዝግለጽ ዘሎ። ኢንዶኔዥያ ብሓደጋታት ነፈርትን ሳዕቤናቱን ንሩስያን ኢራንን ተኸቲላ ኣብ ሳልሳይ ደረጃ ከም እትስራዕ ጸብጻባት ይጠቕሱ። ብኻልእ ወገን ኣብ ኢንዶኔዥያን ከባቢ ደሴት ጃቫ ብርቱዕ ዝናብ ብዘስዓቦ ሓደጋታት ዕልቕልቕን ምህማም መሬትን ከቢድ ሰብኣውን ንዋታውን ክሳራታት ኣውሪዱ። በቲ ተፈጥሮኣዊ ሓደጋ ብውሕዱ 12 ሰባት ከም ዝሞቱን 27 ካልኦት ደሃዮም ከም ዝጠፍአን ተሓቢሩ። ብሰንኪ እቲ ሓደጋ ኣብ ትሕተ ቅርጺ ከቢድ ክሳራ ከም ዝወረደ መንግስቲ እታ ሃገር ኣፍሊጡ ኣሎ። ኣብ እስጳኛ ተኸሲቱ ብዘሎ ጽዑቕ ውርጪ ማሕበረ ቁጠባዊ ንጥፈታት ከተማ ማድሪድ ከም እተቋረጸ ማዕከናት ዜና የቃልሓ ኣለዋ። እዚ ኣብ ዝሓለፈ 50 ዓመታት ኣብ እስጳኛ ካብ ዝተኸስተ ተመሳሳሊ ተርእዮታት ዝኸፍአ ምዃኑ ዝተገልጸ ሕማቕ ኩነታት ኣየር ንዝቕጽል መዓልታት ክብርትዕ ከም ዝኽእል ይግለጽ ስለ ዘሎ፣ እቲ ሳዕቤናት ከይብእስ ስግኣት ኣሎ። ብሰንኪ እቲ ተርእዮ ብውሕዱ ኣርባዕተ ሰባት ከም ዝሞቱ፣ ኣብ 36 ዞባታት እስጳኛ ድማ ናይ ሓደጋ መጠንቀቕታ ከም እተኣወጀ ተገሊጹ። ንሎሚ ሶኒ 11 ጥሪ ፍርቂ መዓልትን ፈረቓን ዝተዳለወ ዜናዊ መሰናዶ ኣብዚ ዛዚሙ ኣሎ። ዝቕጽል ፎን ኤሪ ቲቪ ክትከታተሉ ዕድም። ብሩኽ መዓልቲ።